ከመይ ጸኒሕኩም ክቡራትን ክቡራን ተኸታተልቲ ናይዚ ዩቱብ ቻናል? ሕጂ ዝበጽሐና ህጹጽ ዜና ሒዘ ቀሪበ ኣለኹ። ንተኸተልቲ እምነት ክርስትና ኩልኹም ክቡራን ክቡራትን ተኸታተልቲ ናይዚ ዩቱብ ቻናል እንኳዕ ንብርሃነ ትንሳኤ ብሰላም ኣብጽሐኩም እናበልኩ፣ ኣብ ነፍሲ ወከፍ ሰዓታት ብቕልጡፍ ናብ ዩቱብ ዝልቀቑ ህጹጻት ሓበሬታታት ብቕልጡፍ ንምርካብ ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ህጹጽ ሓበሬታ ክንሓልፍ ከለና ክቡራት ሰማዕትና፣ ለይቲ ካብ ማእኸላይ ምብራቕ ብፍላይ ድማ ካብ ፓኪስታንን ኢራንን ዝተሰምዐ ዜና ጽቡቕ ኣይኮነን። ንመዓልትታት ክጽበ ዝነበረን ብኣሜሪካን ኢራን ተደራደርቲ ኣብ መንጎኦም ኣብ ርእሰ ከተማ ፓኪስታን ኢስላማባድን ክካየድ ዝጸንሐ ዝርርብ ከም ዝፈሸለ ተገሊጹ። ነዚ ስዒቡ ሕጂ ንግሆ ናይ ኣሜሪካን ኢራን ተደራደርቲ መግለጺ ሂቦም ኣለዉ። ነቲ ልኡኽ ኣሜሪካ ዝመርሑ ዝነበሩ ምክትል ፕሬዚዳንት ኣሜሪካ ጄዲ ቫንስን ኣብ መግለጺኦም እንታይ ኢሎም? ምፍሻል እቲ ዝርርብ ካብ ምግላጾም ብተወሳኺ ኢራን ንዘይተርፍ መከራ ትዳሎ ኢሎም ኣብ መግለጺኦም ብምጥቃስ ነፋሪቶም ኣልዒሎም ናብ ኣሜሪካ በረራኦም ቀጺሎም ኣለዉ። ነዚ ብዝምልከት ኣብ መግለጺኦም እንታይ ተዛሪቦም? ኣብቲ ቦታ ዝርርብ ዝነበሩ ጋዜጠኛታት እንታይ ኢሎምን ብዝርዝር ክትሰምዕዎ ኢኹም። ኢራናውያን ስለምንታይ እቲ ዝርርብ ከም ዝፈሸለ ብዝብል ጉዳይ መራኸቢ ብዙሃን ኢራን ወከልቲ ኢራንን ዘልዕልዎ ብዝርዝር ከካፍለኩም እየ። ኣደራደርቲ ፓኪስታን እውን ኣብ ዝሃበቶ መግለጺ ዓለም ሓንቲ ዕድል ኣጥፊኣ ኣላ፣ ዘሕዝን እዩ፣ እቲ ዝርርብ እውን ፈሺሉ ኢላ ፓኪስታን ኣፍሊጣ ኣላ። ክሳብ መወዳእታ ምሳይ ጽንሑ፣ ዝርዝሩ ክትሰምዕዎ ኢኹም። ብመጀመርታ ዘሕዝን እዩ፣ ጻዕርና ፈሺሉ፣ ክኸውን ዝበልናዮ ከይኮነ ተሪፉ፣ ዝተመነናዮ ከይሰመረ ከምዚ ኮይኑ ተሪፍና ኢሎም ቀዳማይ ሚኒስተር ፓኪስታን ነቲ ዘሕዝን ዜና ንዓለም ነጊሮም። ኣብ ሃገራዊ መድረኽ ፖለቲካን ዲፕሎማስን ዓብዪ ትጽቢት ተነቢርሉ ዝነበረን ንመዓልትታት ክጽበ ዝጸንሐን ብኣሰናዳእቲ ፓኪስታን ኣብ ርእሰ ከተማ ኢስላማባድ ክካየድ ዝጸንሐ ናይ ኣሜሪካን ኢራንን ላዕለዋይ ዝርርብ ሰላም ብዘይ ዝኾነ ስምምዕ ከም ዝተዛዘመ ተፈሊጡ። ቅልውላው ማእኸላይ ምብራቕ ሓድሽ ዕጽዎን ሓድሽ ናይ ኲናት መበገሲ ምዕራፍን ኣትዩ ከሎ ዝተፈላለዩ ኣህጉራውያን መርበባት ዜና ካብ ኢስላማባድ ብዛዕባ እቲ ኩነታት ይዝግቡ ኣለዉ። ነቲ ልኡኽ ኣሜሪካ እናመርሑ ኣብ ርእሰ ከተማ ፓኪስታን ኢስላማባድ ዝርከቡ ዝነበሩ ናይ ሕቡራት መንግስታት ኣሜሪካ ምክትል ፕሬዚዳንት ጄዲ ቫንስን እቲ ኣኼባ ምስ ተዛዘመ ንጋዜጠኛታት ቅድሚ ደቓይቕ ሓጺር መግለጺ ንግሆ ዝሃቡ ክኾኑ ከለዉ፣ ንዝሓለፉ ነዊሕ ሰዓታት ኣብ ከቢድ ምፍታንን እናካየድናዮ ዝነበርና ዝርርብ ብዘይ ዝኾነ ስምምዕ ተዛዚሙ ኢሎም ንህዝቢ ዓለም ብዕሊ ኣፍሊጦም። ሲኤንኤን ካብቲ ቦታ ከም ዝጸብጸቦ ምክትል ፕሬዚዳንት ጄዲ ቫንስን እዚ ነዊሕን ኣድካምን ዝርርብ ኢሎም ዝጸውዕዎ ነቲ ኲናት ንዘለኣለም ንምቁራጽ ዘኽእል ፍረ ኣየፍረናን ኢሎም ተዛሪቦም። ኣብ ዝሓለፉ 24 ሰዓታት ውሽጢ ምስ ኢራናውያን ወከልቲ ብርክት ዝበሉ ዓሚቕ ዝኾኑ ዘተታት ኣካይድና፣ እዚ ጽቡቕ ዜና እዩ ዝበሉ ቫንስ ኣኪሎም ሕማቕ ዜና ግና ኣብ ስምምዕ ዘይምብጻሕና ኢሎም። ስለዚ ምንም ዓይነት ስምምዕ ከይገበርና ናብ ኣሜሪካ ንምለስ ኣለና። ሕጂ ካብዚ መግለጺ ጸኒሐ ናብ ኣሜሪካ በረራይ ክጅምር እየ ኢሎም ቫንስ። ምፍሻል እቲ ዝርርብ ክገልጹ ከለዉ እውን ኣሜሪካ ኣብቲ ዝርርብ ኣዝዩ ተዓጻጻፍነት፣ ፍሌክሲብልን ኩሉ ዘጠቓለለን ንምዃን ጻዕሪ ገይራ ምንባራ ተዛሪቦም ኣለዉ። ፕሬዚዳንት ትራምፕ ብቕንዕና ተደራዲሮም ስምምዕ ከምጽኡ ትእዛዝ ሂቦምና ምንባሮም ዝገለጹ እቶም ምክትል ፕሬዚዳንት፣ ንሕና ናይ መወዳእታን ዝሓሸን ፋይናል ኤንድ ቤስት ኦፈር ዝኾነ ንጹር ቀሊልን ናይ ዝርርብ ሓሳብን ንኢራናውያን ኣቕሪብናሎም ኔርና። ግና ኢራን ነቲ ናይ ዋሽንግተን ናይ ኣሜሪካን ቅድመ ኩነታት ንምቕባል መሪጾም ኢሎም ንኢራናውያን ከሲሶም። ኮይኑ ግና ጄዲ ቫንስ ንኣሰናዳእቲ እቲ ዝርርብ ዝነበሩ ቀዳማይ ሚኒስተር ፓኪስታን፣ ኣዛዚ ሰራዊትን ሰበስልጣን ፍሉይ ምስጋና ኣቕሪቦምሎም። ፓኪስታናውያን ክልቲኦም ወገናት ፍልልያቶም ከጽብቡ ከቢድ ጻዕሪ ገይሮም እዮም። ዘድንቕ ዘገርምን ስራሕ ሰሪሖም እዮም፣ ዋላ እኳ እንተዘይሰለጠ ኢሎም። ናይ ሲኤንኤን ጋዜጠኛ ካኒት ኣይረንን ከምኡ እውን ኒክ ሮበርትስን ዘቕረብዎ ጸብጻብ ከም ዘመልክቶ፣ ቀንዲ መዐንቀፊ እቲ ዝርርብ ዝነበረ ናይ ኢራን ኒውክለራዊ መደብ ጉዳይ እዩ። ቫንስ ብንጹር ኣብ መግለጺኦም ከም ዝተዛረብዎ፣ ኣሜሪካ ካብ ኢራን እትደልዮ ዘይለዋወጥ ተግባራዊ መረጋገጺ እዩ። ሓቂ ሓጺርን ንጹር እዩ ኢሎም ቫንስ። ኢራን ናይ ኒውክሌራዊ ኲናት መሳርሒ ንዘይምስራሕ ከምኡ እውን ናይ ኒውክሌር ኲናት መሳርሒ ብቕልጡፍ ንምስራሕ ዘኽእልዋ መሳርሕታት ሓዊሱ ንዘይምምራትን ዘለዋ ዩራኒየም ሙሉእ ብሙሉእ ንምጽናትን መረጋገጺ ክትህብ ይግባእ። እዚ ናይ ሕቡራት መንግስታት ኣሜሪካ ፕሬዚዳንት ዶናልድ ትራምፕ ቀንድን ማእኸላይን ዕላምኦም ኢሎም ጄዲ ቫንስ። ኣኪሎም እውን ኢራን ቅድም ኢላ ዝነበረታ ናይ ዩራኒየም ምህብታም ትካላት ሙሉእ ብሙሉእ ኣዕንየ እየ ዝበለት እኳ እንተኾነት፣ ቀንዲ ሕቶ ግና ኢራናውያን ሕጂ እውን ኮይኖም ካብ 2 ዓመት ድሕሪት ወይ ኣብ ነዊሕ ግዜ ውሽጢ ናይ ኑክሌር መሳርሒ ሙሉእ ብሙሉእ ንዘይምስራሕ ወይ ዩራኒየም ንዘይምህብታም መሰረታዊ ናይ ድሌት ጽኑዕ ሓሳብ ኣለዎም ዶ ዝብል እዩ። ክሳብ ሕጂ ነዘይረኣናን ንቕድሚት ንርእዮ ኢልና ተስፋ ንገብር ኢሎም ቫንስ ኣረዲኦም። ካብዚ ብተወሳኺ እውን ናይ ሲኤንኤን ጋዜጠኛ ኬሲ ጋኖንን ኣብ ኢስላማባድ ከም ዝገለጾ፣ ቫንስ ኣብዞም 24 ሰዓታት ዝርርብ ውሽጢ ምስ ፕሬዚዳንት ዶናልድ ትራምፕ እንተወሓደ ካብ 6 ክሳብ 12 ግዜ ብተኸታታሊ ብቴሌፎን ከም ዝተዘራረቡ ተገሊጹ። ካብ ትራምፕ ብተወሳኺ ምስ ሚኒስተር ወጻኢ ጉዳያት ኣሜሪካ ማርኮ ሩቢዮን፣ ምስ ሚኒስተር ምክልኻል ኣሜሪካ ፔት ሄግሴትን፣ ምስ ሚኒስተር ገንዘብ ኣሜሪካ ስኮት ቤንሴትን ከምኡውን ምስ ኣዛዚ ማእኸላይ እዝ ኣሜሪካ ኣድሚራል ብራድ ኩፐርን ጽዑቕ ዝርርብ ገይሮም ብቴሌፎን ነዊሕ ሰዓታት እናተመሳጠሩ ንክትመያየጡ ን24 ሰዓታት ብትዕግስቲ ዝርርብ ጌርና ኣለና ኢሎም። ምፍሻል እቲ ዝርርብ ብዝምልከት ትራምፕ ብግዳም ዘለዎም ግዲ ዘይብሎም ዝመስል ልሙድ መግለጺኦም ሂቦም እዮም። ምንም ይኹን ምንም ኢሎም ትራምፕ ኣብ መግለጺኦም፣ ምንም ይኹን ምንም ንሕና ኣሸኒፍና ኣለና። ኣሜሪካውያን ስምምዕ ጌርና እውን እንተኾይኑ ኣይገበርናን፣ ኢራን ፈሪማ እውን እንተኾይኑ ኣይፈረመትን፣ ኢራን ምስ ኣሜሪካ ተስማዕሚዓ እውን እንተኾነት እውን ኣይተስማዕመዐትን፣ ንዓይ ካብዚ ንደሓር ምንም ለውጢ ኣየምጽእን ብምባል ተዛሪቦም። ነታ ሃገር ኢሎም ንኢራን እናጠቐሱ፣ ነታ ሃገር ሙሉእ ብሙሉእ ኣዕኒናያ ኢና፣ ኣፍሪስናያ ኣለና፣ ናብ ነዊሕ ዘመን ንድሕሪት መሊስናያ ኣለና። ስለዚ እንታይ ከም ዝፍጸም ንርኢ ኢና። ምናልባት ስምምዕ ክገብሩ እዮም ኢለ ትጽቢት ነይርኒ፣ ኣይገበሩን፣ ምንም ለውጢ የለን። ካብ መርገጺ ኣሜሪካ ንሕና ኣሸነፍቲ ኢና ብምባል እቶም ፕሬዚዳንት መግለጺ ሂቦም። እዚ ናይ ትራምፕ ዘረባ ቅድሚ ሰሙን መራሕቲ ኢራን እንተዘይተስማዕሚዖም ንስልጣን ኢራን ሙሉእ ብሙሉእ ንድሕሪት ክንመልሶ ኢና ኢሎም ኣብ ዝሃብዎ ከቢድ ስግኣት ምስ እንትነጻጸር፣ ሕጂ እውን ኣሜሪካውያን ዘይገደፍዎ ኲናት ዳግም ናይ ምእታው ድሌት ከም ዘይብሎምን ዘርኢ ክኸውን ከም ዝኽእልን ተንተንቲ ካብ ሕጂ ይዛረቡ ኣለዉ። እዚ ናይ ቻይና ናይ ኲናት መሳርሒ ምቕራብ፣ ኢራን ናይ ተኹሲ ደው ናይ ምባል ግዜ ብምጥቃስን ብወጻኢ ሓገዝቲ ሓይላ ዳግም ንምህናጽን ትጽዕር ከም ዘላ ዝብል ናይ ኣሜሪካ ስውር ሓበሬታ ዘጠናኸረ እዩ። እዚ ከምዚ ኢሉ ከሎ፣ ናይ ኢራን ልኡኽ መራሒ ኣፈ ጉባኤ ፓርላማ ዝኾኑ መሓመድ ባጋር ቃሊባፍ ብወገኖም ምፍሻል እቲ ዝርርብ ኣመልኪቶም፣ ኢራን ናብዚ ዝርርብ ዝኣተወት ኣብ ልዕሊ ኣሜሪካ ዝኾነ እምነት ኮይኑ ዘይኮነስ፣ ኣብ ልዕሊ ኣሜሪካ ዝነበራ ዓሚቕ ጥርጣረን ከምኡ እውን ንኣሸማገልታ ፓኪስታንን ካብ ዝነበራ ክብርን ምዃኑ ገሊጾም። ብመሰረት ገለጾም ዘረበኦምን፣ ኣሜሪካ ኣብ መስርሕ ዝርርብ እናሃለወት ንኢራን ኣብ ሓደ ዓመት ውሽጢ ክልተ ግዜ ከዲዓ ካብ ዝርርብ ዘሊላ ናብ መጥቃዕትን ጎንጽን ከም ዝኣተወት ይገልጹ። ኮይኑ ግና ኢራን ሕጂ እውን ብቕንዕና ንሳልሳይ ግዜ ንምርድዳእ ምስ ኣሜሪካ ተቐሚጣ ነይራ ኢሎም። ናይ ኢራን ወጻኢ ጉዳያት ሚኒስተር ቃል ኣቐባሊ ኣስማዒል ባቃሊ ኣብ ማሕበራዊ መራኸቢ ብዙሃን ገጾም ከም ዝጸሓፍዎ፣ ናይ ፋርስ ዜና ወኪል ኣብ ዘርግሖ ሓበሬታ፣ ዝርርብ ነዊሕ ሰዓታት ከይተቋረጸ ቀጺሉ ነይሩ። እቲ ዝርርብ ክፍሽል ዝኸኣለ ናይ ኣሜሪካ ዝተመጣጠነ ድሌት፣ እብሪ ዝተመልኦ ናይ መጠንቀቕታታት መልእኽትን ብዝተገለጸ ምኽንያት ክልቲኦም ወገናት ክሳብ ሕጂ ምንም ስምምዕ ክበጽሕሉ ከይከኣሉ እቲ ኣኼባ ከም እተበተነ ይብል። እዚ ናይ ኢራን ወግዓዊ መርገጺ ዘርኢ፣ ኣሜሪካ ኣብ መድረኽ ዲፕሎማስያዊ ኣብ ዝግባኣ ንላዕሊ ዝኾነ ናይ ኢራን ሃገራዊ ረብሓታት ዝግህስን ግዙፍ ፖለቲካዊ ወታደራውን ሕቶታት ንምልዓልን ብምፍታንን ኢሎም ይከራኸሩ። ብተወሳኺ እውን ናይ ኢራን ልኡኽ ዝርርብ ንምፍራስን ብዝምልከት ዝተለዓለሎም ሕቶታት ኣብ ውሽጢ ኢራን ዘሎ ፖለቲካዊ ክፍል ሕጂ ምንም ቦታ ከም ዘይብሉ ኣረዲኦም። ሎሚ ጉዳይ ኣከራኻሪ ናይ ምዃን ወይ ዘይምዃን ጉዳይ ኣይኮነን፣ ናይ ፖለቲካ ቡድን ምዃን ሕጂ ረብሓ የብሉን ኢሎም ብዛዕባ ሓድነት መራሕቲ ኢራን ገሊጾም። ናይ ኢራን ልኡኽ መራሒ ኣፈ ጉባኤ ፓርላማ ዝኾኑ መሓመድ ባጋር ቃሊባፍ ብወገኖም ምፍሻል እቲ ዝርርብ ኣመልኪቶም፣ ኢራን ናብዚ ዝርርብ ዝኣተወት ኣብ ልዕሊ ኣሜሪካ ዝኾነ እምነት ኮይኑ ዘይኮነስ፣ ኣብ ልዕሊ ኣሜሪካ ዝነበራ ዓሚቕ ጥርጣረን ከምኡ እውን ንኣሸማገልታ ፓኪስታንን ካብ ዝነበራ ክብርን ምዃኑ ገሊጾም። ብመሰረት ገለጾም ዘረበኦምን፣ ኣሜሪካ ኣብ መስርሕ ዝርርብ እናሃለወት ንኢራን ኣብ ሓደ ዓመት ውሽጢ ክልተ ግዜ ከዲዓ ካብ ዝርርብ ዘሊላ ናብ መጥቃዕትን ጎንጽን ከም ዝኣተወት ይገልጹ። ኮይኑ ግና ኢራን ሕጂ እውን ብቕንዕና ንሳልሳይ ግዜ ንምርድዳእ ምስ ኣሜሪካ ተቐሚጣ ነይራ ኢሎም። ናይ ኢራን ወጻኢ ጉዳያት ሚኒስተር ቃል ኣቐባሊ ኣስማዒል ባቃሊ ኣብ ማሕበራዊ መራኸቢ ብዙሃን ገጾም ከም ዝጸሓፍዎ፣ ናይ ፋርስ ዜና ወኪል ኣብ ዘርግሖ ሓበሬታ፣ ዝርርብ ነዊሕ ሰዓታት ከይተቋረጸ ቀጺሉ ነይሩ። እቲ ዝርርብ ክፍሽል ዝኸኣለ ናይ ኣሜሪካ ዝተመጣጠነ ድሌት፣ እብሪ ዝተመልኦ ናይ መጠንቀቕታታት መልእኽትን ብዝተገለጸ ምኽንያት ክልቲኦም ወገናት ክሳብ ሕጂ ምንም ስምምዕ ክበጽሕሉ ከይከኣሉ እቲ ኣኼባ ከም እተበተነ ይብል። እዚ ናይ ኢራን ወግዓዊ መርገጺ ዘርኢ፣ ኣሜሪካ ኣብ መድረኽ ዲፕሎማስያዊ ኣብ ዝግባኣ ንላዕሊ ዝኾነ ናይ ኢራን ሃገራዊ ረብሓታት ዝግህስን ግዙፍ ፖለቲካዊ ወታደራውን ሕቶታት ንምልዓልን ብምፍታንን ኢሎም ይከራኸሩ። ብተወሳኺ እውን ናይ ኢራን ልኡኽ ዝርርብ ንምፍራስን ብዝምልከት ዝተለዓለሎም ሕቶታት ኣብ ውሽጢ ኢራን ዘሎ ፖለቲካዊ ክፍል ሕጂ ምንም ቦታ ከም ዘይብሉ ኣረዲኦም። ሎሚ ጉዳይ ኣከራኻሪ ናይ ምዃን ወይ ዘይምዃን ጉዳይ ኣይኮነን፣ ናይ ፖለቲካ ቡድን ምዃን ሕጂ ረብሓ የብሉን ኢሎም ብዛዕባ ሓድነት መራሕቲ ኢራን ገሊጾም። ሚኒስተር ቃል ኣቐባሊ ኣስማዒል ባቃሊ ኣብ ማሕበራዊ መራኸቢ ብዙሃን ገጾም ከም ዝጸሓፍዎ፣ ናይ ፋርስ ዜና ወኪል ኣብ ዘርግሖ ሓበሬታ፣ ዝርርብ ነዊሕ ሰዓታት ከይተቋረጸ ቀጺሉ ነይሩ። እቲ ዝርርብ ክፍሽል ዝኸኣለ ናይ ኣሜሪካ ዝተመጣጠነ ድሌት፣ እብሪ ዝተመልኦ ናይ መጠንቀቕታታት መልእኽትን ብዝተገለጸ ምኽንያት ክልቲኦም ወገናት ክሳብ ሕጂ ምንም ስምምዕ ክበጽሕሉ ከይከኣሉ እቲ ኣኼባ ከም እተበተነ ይብል። እዚ ናይ ኢራን ወግዓዊ መርገጺ ዘርኢ፣ ኣሜሪካ ኣብ መድረኽ ዲፕሎማስያዊ ኣብ ዝግባኣ ንላዕሊ ዝኾነ ናይ ኢራን ሃገራዊ ረብሓታት ዝግህስን ግዙፍ ፖለቲካዊ ወታደራውን ሕቶታት ንምልዓልን ብምፍታንን ኢሎም ይከራኸሩ። ብተወሳኺ እውን ናይ ኢራን ልኡኽ ዝርርብ ንምፍራስን ብዝምልከት ዝተለዓለሎም ሕቶታት ምናልባት ኣብ ውሽጢ ኢራን ዘሎ ፖለቲካዊ ክፍል ሕጂ ምንም ቦታ ከም ዘይብሉ ኣረዲኦም። ሎሚ ጉዳይ ኣከራኻሪ ናይ ምዃን ወይ ዘይምዃን ጉዳይ ኣይኮነን፣ ናይ ፖለቲካ ቡድን ምዃን ሕጂ ረብሓ የብሉን ኢሎም ብዛዕባ ሓድነት መራሕቲ ኢራን ገሊጾም። ክፍል ሕጂ ምንም ቦታ ከም ዘይብሉ ኣረዲኦም። ሎሚ ጉዳይ ኣከራኻሪ ናይ ምዃን ወይ ዘይምዃን ጉዳይ ኣይኮነን፣ ናይ ፖለቲካ ቡድን ምዃን ሕጂ ረብሓ የብሉን ኢሎም ብዛዕባ ሓድነት መራሕቲ ኢራን ገሊጾም። ክቡራት ሰማዕትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳልቲ ሓበሬታ ተመሊስና ክሳብ ንራኸብ ሰላም።